ዳህሳስ ቲቪ ስርዓት ኢራን ኣብ ናይ መወዳእታ መዓልታት ወይ ሰሙናት ከም ዘሎ መራሒ ጀርመን ገሊጹ። ቻንስለር ጀርመን ብሰንኪ እቲ ኣብ ኢራን ዘሎ ቀጻሊ ተቃውሞ መራሕቲ ኢራን ኣብ ናይ መወዳእታ ምብፅሖም ክገልጹ እንከለዉ ሚኒስትር ጉዳያት ወፃኢ ጀርመን ብወገኑ ኣብ ልዕሊ ጤህራን ተሪር እገዳ ክግበር ፀዊዑ። ቻንስለር መርዝ በቲ ኣብ ኢራን ዘሎ ህዝባዊ ተቃውሞ እቲ ኣብቲ ሃገር ዘሎ መንግስታዊ ምሕዳር ኣብ ሓፂር ግዜ ከም ዝብቅዕ ገሊጹ። እቲ ናይ ጀርመን መራሒ ኣብ ህንዲ ኣብ ዝገብረሉ ዘሎ ዑደት ዝተዛረቦ ሓደ ስርዓት ብሓይሊ ጥራይ ኣብ ስልጣን ዝጸንሕ እንተኮይኑ ብግብሪ ድማ ኣብ ናይ መወዳእታ በፂሑ ኣሎ ማለት እዩ። ሕጂ ናይ መወዳእታ መዓልትን ወይ ሰሙን ናይዚ ስርዓት ንርኢ ከም ዘለና እዩ ዝስማዓኒ ክብሉ ገሊጾም። መርዝ ኣብ ዝሓለፈ ሰኑይ ሓይልታት ጸጥታ ኢራን ኣብ ልዕሊ ሰላማውያን ሰልፈኛታት ዝወሰድዎ ስጉምቲ ዘየመዛዘንን ጨካን ብምባል ኮኒንዎ ምንባሩ ይዝከር። ኣስዒቡ ድማ መራሒ ኢራን ንህዝቦም ኣብ ክንዲ ምፍርራህ ንድሕንነቶምን ክሕልው እጽውዕ ክብል ተዛሪቡ። ብተወሳኺ መራሒ ጀርመን መርዝ ንትብዓት እቶም ሰልፈኛታት ብፍሉይ ንኢዶም ኣብ ሃገሮም ብሰላማዊ መንገዲ ሓርነት ይሓቱ ምህላዎም መሰሎም ምዃኑ እውን ኣስሚሩሉ። ክቡራት ተኸታተልቲ ናይ ሎሚ መደብና ነዚ ይመስል። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ሳብስክራይብ ምግባር ነዛ ሓዳሽ ቻነል ከተዕቢልና ብኽብሪ እናሓተትና ሰላም።